ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ካርቱም ብዝተፈጸመ መጥቃዕቲ ሮኬት 18 ሰባት ክሞቱ እንከለዉ ልዕሊ 100 ምቑሳሎም ምግላጹ፣ ኣብ ኣዲስ ኣበባን ሸገርን ተፈጢሩ ዘሎ ኣዛራቢ ዝኾነ ምፍራስ ኣባይቲ፣ ኣሜሪካ ንግጭት ሱዳን ብዝምልከት ቁጠባውን ናይ ቪዛ እገዳን ተንብር ምህላዋ ምግላጻ፣ ናይጄርያ ብምትሕጋዝ ኢትዮጵያ መንገዲ ኣየራ ከተበራብር ምውሳናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ትማሊ ረቡዕ ካብ ርእሰ ከተማ ካርቱም ንደቡብ ገጹ ዝርከብ ዕዳጋ ብሮኬታት ተወቒዑ፣ ብሰንኪ እዚ ድማ ብውሕዱ 18 ሰባት ክሞቱ እንከለዉ፣ 106 ከም ዝቖሰሉ ማሕበር ሓካይም ሱዳን ኣፍሊጡ። እዚ ብ15 ሚያዝያ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ውግእ ካብ ዝጅምር ንደሓር ዝበዝሐ ቁጽሪ ብደብዳብ ዝሞተሉ መጥቃዕቲ ኮይኑ ኣሎ። እቲ መጥቃዕቲ ግጭት ንምቁራጽ ብኣሜሪካን ስዑዲ ዓረብን መንጎኛት ዝካየድ ዝነበረ ዝርርብ ኣብ ዝፈሸለሉ እዋን እዩ ተፈጺሙ። ኲናት ሱዳን ካብ ዝጅምር ኣትሒዙ ክሳብ ሕጂ ከባቢ 1000 ሰላማውያን ሰባት ህይወቶም ስኢኖም ከም ዘለዉ እዩ ዝግለጽ። ተዋጋእቲ ወገናት ሱዳን ኣብ ጅዳ ብመንጎኛትን ጸቕጥን ኣሜሪካን ስዑዲ ዓረብን ንሓደ ሰሙን ዝጸንሕ ስምምዕ ምቁራጽ ተኹሲ ንሓሙሽተ መዓልታት ክቕጽል ከም ዝተሰማምዑ እተን ሸምገልቲ ሃገራት ኣብ ዘውጽኦ ሓበራዊ መግለጺ ኣፍሊጠን ነይረን። እተን ሸምገልቲ ሃገራት እቲ ምቁራጽ ተኹሲ ከምቲ ኣብ ውዕል ዝሰፈረ ከም ዘይተተግበረ ብምግላጽ፣ ብውሕዱ እቲ ስምምዕ ተዛማዲ ህድኣት ብምፍጣሩ ን2 ሚልዮን ሱዳናውያን ሰብኣዊ ረድኤት ንኽበጽሖም ከም ዝኸኣለ ሓቢረን እየን። ኣሜሪካ እዚ ኲናት ከብቅዕ ድሌት እንተሃልይዎም፣ ክልቲኦም ወገናት ብዘተን ተኹሲ ምቁራጽን ኣብ ስምምዕ ክበጽሑ ኣብ ምሕጋዝ ተራ ክትጻወት ድልውቲ ምዃና ገሊጻ ኣላ። እንተኾነ፣ ክልቲኦም ወገናት ጸብለልታ ንምርካብ ነቲ ውግእ ክቕጽሉ ዝቖረጹ እዮም ዝመስሉ። ክልቲኦም እቶም ኣብ ውግእ ዘለዉ ወገናት ንውዕል ጅዳ ኣብ ምጥሓስ ንሓድሕዶም እዮም ክካሰሱ ጸኒሖም ዘለዉ። ጉጅለ ሓካይም ሱዳን ኣብ ናይ ፌስቡክ ሕሳቡ ኣብ ዘውጽኦ መግለጺ፣ ብሰንኪ እቲ ትማሊ ረቡዕ ድሕሪ ቀትሪ ዝተፈጸመ ከቢድ መጥቃዕቲ 17 ሰባት ምሟቶም ስዒቡ፣ ክሳብ ሕጂ ብውሕዱ 883 ሰላማውያን ሰባት ከም ዝተቐትሉ ኣመልኪቱ። ንሰራዊት ሱዳን ዝመርሕ ዘሎ ጀነራል ዓብዱልፈታሕ ኣልቡርሃን፣ ንሰራዊት ሓይልታት ቅልጡፍ ደገፍ ዝመርሕ ዘሎ ሕሜቲ ተባሂሉ ዝፍለጥ ጀነራል መሓመድ ሓምዳን ዶግሎን ንነዊሕ እዋን ኣብ ቁርቁስ ስልጣን ክሰሓሓቡ ድሕሪ ምጽናሕ እዮም ኣብ መፋርቕ ሚያዝያ ናብ ሙሉእ ውግእ ዝኣተዉ። ድሕሪ ምጅማር እቲ ኲናት ክልቲኦም ወገናት ተኹሲ ደው ከብሉ ብዙሕ ግዜ ተሰማሚዖም እኳ እንተነበሩ፣ ኣብ ዝተፈላለየ ከባቢታት እታ ሃገር ግን ሕጂ እውን ውግእ ይካየድ ከም ዘሎ ይፍለጥ። በቲ ብ15 ሚያዝያ ዝተወልዐ ውግእ ዛጊት ብውሕዱ ልዕሊ 1000 ሰባት ህይወቶም ክስእኑ እንከለዉ፣ ከባቢ 4000 ሰባት ድማ ቆሲሎም ኣለዉ። ሱዳናውያንን ዜጋታት ዝተፈላለያ ሃገራትን ህይወቶም ንምድሓን ናብ ዝተፈላለያ ጎረባብቲ ሃገራት ንምእታው ከኣ ብዙሕ ሽግራት የጋጥሞም ከም ዘሎ ይግለጽ። ብሰንኪ ኣብ ኣዲስ ኣበባን ከተማታት ሸገር ክልል ኦሮምያን ዝካየድ ዘሎ መስርሕ ምፍራስ ኣባይትን ግዱድ ምጽራግ ነበርትን 111,811 ኣባይቲ ከም ዝፈረሱ ቤት ምኽሪ ሰብኣዊ መሰላት ኢትዮጵያ ኣፍሊጡ። ቤት ምኽሪ ሰብኣዊ መሰላት ኢትዮጵያ ካብ ዝሓለፈ ወርሒ ጥቅምቲ ጀሚሩ ከካይዶ ዝጸንሐ መርመራ ሎሚ ወግዓዊ ገይርዎ ኣሎ። እቲ ኮሚሽን ኣብ ከተማታት ኣዲስ ኣበባን ሸገርን ካብ ዝነብሩ ነበርቲ ዝበጽሖ ጥርዓናት፣ ከምኡውን ጥርዓን ዘቕርቡ ሰባት ብመንገዲ ወከልቶም ዝሃብዎ ሓበሬታ መሰረት ብምግባር ዝኣከቦ መረዳእታ ከም ዝኾነ ብምግላጽ፣ ብሰንኪ እቲ ብሰበ ስልጣን ዘይሕጋዊ እዮም ብዝብል ዘካይድዎ መንበሪ ኣባይትን ትካላት ሃይማኖትን እውን ከም ዝፈረሱ ኣመልኪቱ። ቤት ምኽሪ ሰብኣዊ መሰላት ኢትዮጵያ ብመሰረት ካብ ላዕለዋይ ቤት ምኽሪ እስላማዊ ጉዳያት ክልል ኦሮምያ ብዝረኸቦ ኣፋዊ ሓበሬታ ልዕሊ 19 መሳጊድ ከም ዝፈረሱ ጠቒሱ። ኣብዚ ጸብጻብ፣ እዚ ትካል ንመርመራ ስርሑ ሓያሎ መዳያት ከም ዝሸፈነ ኣፍሊጡ ኣሎ። ካብዚኦም ኣብ ውሽጢ ምምሕዳራት ከተማ ኣዲስ ኣበባን ከተማታት ሸገርን ዝርከቡ ክፍለ ከተማ ቀራንዮ ወረዳ 3 ፍሉይ ሽሙ መንደር ሌንጮ፣ ማርያም መንደርን ፋኑኤል ቤተ ክርስቲያንን መንደርን ይርከብዎም። ብተወሳኺ ኣብ ክፍለ ከተማ የካ ብልሙድ ኣንጮርጫ ገብርኤል፣ ኣብ ክፍለ ከተማ ቦሌ ወረዳ 11 ብልሙድ መርብሒ ሓሰማ፣ ሌጌ ጣፎ፣ ሌጌ ዳዲ፣ ማዞርያ 44፣ ኬላ ሓጽቢ፣ ማይ ሌጌ ዳድን ስላሳን፣ ከምኡውን ኣብ ክልል ኦሮምያ ከተማ ኣዳማን ቦኩ ሸነን ተጠቒሶም ኣለዉ። እዚ ከምዚ ኢሉ እንከሎ፣ ኣብ ክልል ኦሮምያ ከተማ ሸገር ህንጸት ዘይሕጋዊ ኣባይቲ ተኻይድሎም ኣብ ዝተባህሉ ልዕሊ 600 ከተማታት ስጉምቲ ይውሰድ ከም ዘሎ ሓላፊ ቤት ጽሕፈት ኮሙኒኬሽን እቲ ክልል ሃይሉ ኣዱኛ ብረቡዕ ገሊጹ እዩ። እዚ ስጉምቲ ፕላን ከተማታት ንምሕላውን ብዘይሕጋዊ መንገዲ ዝተታሕዘ መሬት ንምምላስን ዕላማ ዝገበረ ምዃኑ እዩ ዝግለጽ። እዚ ዘይሕጋዊ ህንጸት ንኽሰፍሕ ገይሮም እዮም ዝተባህሉ ኣመራርሓ ድማ ብሕጊ ክሕተቱ እዮም ተባሂሉ ኣሎ። እንተኾነ፣ እቲ ስጉምቲ ኣብ ልዕሊ ብሄርን ሃይማኖትን ዘነጻጸረ እዩ ዝብሉ ጥርዓናት ክቐርቡ ምኽንያት ኮይኑ ጸኒሑ እዩ። ሚኒስተር ዜና ኤርትራ የማነ ገብረ መስቀል ናብ ሩስያ ምብጻሕ ዘካይድ ዘሎ ፕሬዚደንት ኢሳያስ ሎሚ ኣብ ካልኣይ ኲናት ዓለም ህይወቶም ንዝሰኣኑ ወተሃደራት ንምዝካር ተባሂሉ ኣብ ዝተሃንጸ ቤተ መዘክር ዝርከቡ ማእከል በጺሑ ክብል ብመንገዲ ትዊተር ሓቢሩ። እዚ ማእከል ብጀካቲ ናይ ካልኣይ ኲናት ዓለም ቤተ መዘክር ንምዕባለ ኣጽዋር ሕብረት ሶቭየት ዘርኢ ማእከል ከም ዘለዎ እውን ተገሊጹ ኣሎ። ከም ዝዝከር ትማሊ ፑቲንን ኢሳያስን ብኣካል ተራኺቦም ዝነበሩ ኮይኖም ኣብ ክልተኣውን ኣህጉራውን ጉዳያት ሰፊሕ ዝርርብ ከም ዘካየዱ ከኣ ብዝተፈላለያ ማዕከናት ዜና ተቓሊሑ እዩ። ፑቲን ኣብ ዘረብኡ ንግድን ቆጠባን ቀዳምነታትና እዩ፣ ኣብ ብዙሕ ዓውድታት ዘራኽበና ስለ ዘሎ ድማ ክንዘራረበሉ ኢና ድማ ኢሉ ነይሩ። ኣብቲ ናይ ረቡዕ ርክቦም ፑቲን ኣብቲ ዝመጽእ ሓምለ ሩስያ ክተካይዶ መደብ ተታሒዙ ዘሎ ዋዕላ ሩስያ ኣፍሪቃ ንኽሳተፉ ንኢሳያስ ዕድመ ኣቕሪቡሉ እዩ። ብተወሳኺ እቲ ክፍርምዎ ተዳልዩ ዘሎ ዝበሎ ዝተፈላለየ ውዕላት ድማ ዝምድና ክልቲአን ሃገራት ኣብ ምብራኽ ዕዙዝ ተራ ከም ዘለዎ ተስፍኡ ገሊጹ እዩ። ዝርዝር ናይ ብክልቲአን ሃገራት ክፍረም ትጽቢት ዝግበረሉ ውዕላት ግን እንታይ ከም ዘጠቓልል ዛጊት ኣይተገልጸን። ኣሜሪካ ኣብ መንጎ ክልቲኦም ተዋጋእቲ ሓይልታት ሱዳን ተጽዕኖ ንምሕዳር ኣብ ልዕሊ ምስ ክልቲኦም ሓይልታት ምትእስሳር ዘለዎም ትካላትን ውልቀ ሰባትን ናይ ቆጠባን ቪዛን እገዳ ከም እተነብር ኣፍሊጣ። ሚኒስተር ገንዘብ ኣሜሪካ ንክልተ ትካላት ሰራዊት ሱዳን ኣብ ጸሊም መዝገብ ከስፍር እንከሎ፣ ንትካል ዕደና ወርቂ ኣልጁነይድ ዝርከቦም ክልተ ኣዛዚ ሓይልታት ቅልጡፍ ደገፍ መሓመድ ሓምዳን ደግሎ ዝቆጻጸረን ትካላት እገዳ ኣንቢሩ ኣሎ። ሚኒስትሪ ጉዳያት ወጻኢ ኣሜሪካ ምስ ንኣባላት ክልቲኦም ተዋጋእቲ ሓይልታትን ኣባላት መሪሕነት ፕሬዚደንት ነበር ዑመር ኣልበሺርን ንምስግጋር ሱዳን ናብ ዴሞክራሲ ዓንቂፎም ብዝብል ናይ ቪዛ እገዳ እውን ኣንቢሩ ኣሎ። ሚኒስትሪ ወጻኢ ጉዳያት ኣሜሪካ ዝርዝር ኣብዚ እገዳ ቪዛ ዝኣተዉ ውልቀ ሰባት ኣይረቑሐን። ሚኒስትሪ ወጻኢ ጉዳያት ኣሜሪካ ነዚ መግለጺ ዝሃበ ሰራዊት ሱዳን ካብቲ ብመንጎኛት ኣሜሪካን ስዑዲ ዓረብን ዝካየድ ዘሎ ልዝብ ሓይልታት ቅልጡፍ ደገፍ ንስምምዕ ምቁራጽ ተኹሲ ኣየኽብሩን ኣለዉ ብምባል ድሕሪ ምውጽኡ ሓደ መዓልቲ ጸኒሑ እዩ። ናይጄርያ ብሰንኪ ክሳራ ቅድሚ ዓሰርታት ዓመታት ኣገልግሎት ዘቋረጸ መንገዲ ኣየራ ዳግም ንምጅማር ትዳሎ ከም ዘላ ኣፍሊጣ። እታ ሃገር ነቲ መንገዲ ኣየር ንምጅማር ምስ መንገዲ ኣየር ኢትዮጵያ ናይ ብርኪ ውዕል ኣትያ ከም ዘላ መርበባት ዜና እታ ሃገር ሓቢረን። ኣብ ዓመተ 2018 እውን ብተመሳሳሊ መንገዲ ኣየር ኢትዮጵያ ኣብ መንገዲ ኣየር ናይጄርያ ናይ 49 ሚእታዊት ብርኪ ብምውናን ዳግም ናብ በረራ ንምምላስ ስምምዕ ተኸቲሙ እኳ እንተነበረ፣ ግብራዊ ክኸውን ሒደት ኣዋርሕ ምስ ተረፎ እቲ መደብ ደው ከም ዝበለ እዩ ተሓቢሩ። ብደረጃ ዓለም ዛጊት መንገዲ ኣየር ክተቕውም ዘይምኽኣላ፣ ዘይብቑዕ ምሕደራን ብልሽውናን እቶም ቀንዲ ጠንቅታታ ምዃኖም እዩ ዝጥቀስ። ኣካታዒ ብዝኾነ ምርጫ ተዓዊቱ ብ27 ግንቦት ስልጣን ተረኪቡ ዘሎ ሓድሽ ፕሬዚደንት እታ ሃገር ቦላ ቲኒቡ ቁጠባ እታ ሃገር ከበራብር ምዃኑ ተመባጺዑ ኣሎ። 70 ሚእታዊት ናይቲ ኣስታት 200 ሚልዮን ዝግመት ብዝሒ ህዝቢ ናይጄርያ ትሕቲ 30 ዓመት ዝዕድሚኦም እኳ እንተኾኑ፣ ዜጋታት ብስእነት ሸቕለትን ድኽነትን ከም ዝሳቐዩ ጸብጻባት የመልክቱ። ወዲ 71 ዓመት ሓድሽ ፕሬዚደንት እታ ሃገር ቦላ ቲኒቡ ነዚ ብድሆታት እዚ ብምትዕርራይ ዜጋታት ናይጄርያ ከይተሰደዱ ኣብ ሃገሮም ዝሓሸ መነባብሮ ንኽህልዎም ዕድላት ስራሕ ክፈጥር ትጽቢት ይግበረሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።